ሓቀኛ ጥበብ ናብ ነፍሲ ወከፍና ዝመጽእ ንህይወትን ርእስናን ንዓለምን ክሳብ ውሕድ ክንደይ ከም ንርዳእ ምስ ፈለጥና ጥራዩ። ሓደ ነገር ጥራይ ጽቡቕ ንሱ ድማ ፍልጠት እዩ። ሓደ ነገር ጥራይ ድማ ሕማቕ ንሱ ድማ ድንቁርና እዩ። ብልሒ ማለት ክሳብ ክንደይ ውሕድ ከም ንርዳእ ምፍላጥ እዩ። ንዝኾነ ሰብ ምንም ነገር ክመክሮ ኣይክእልን እየ ከም ዝሓስብ ክገብሮ ግን ይኽእል እየ። ትምህርቲ ማለት ሓዊ ምውላዕ እምበር ዕትሮ ምምላእ ኣይኮነን። ዘይተፈተነት ህይወት ምንባር ዋጋ የብሉን። ንዓለም ክንቅይራ እንተደሊኻ ቅድም ነብስኻ ቀይራ። ካብ ኩሉ ዝኸፍኦ ክፉእ ነገር ንፁህ ከለኻ ክፉእ ነገር ምስራሕ እዩ። ህያው ኣይኩን ኩሉ ሰብ ብርቱዕ ቃልሲ ይቃለስ ኣሎ። ሓቀኛ ክብሪ ማለት ኣብቲ ንሕና ንመስሎ ምዃን ማለት እዩ። ንፉዕ ሰብ ማለት ንኻልኦት ዝጠቅም ማለት እዩ። ኩሉ ግዜ ክፉእ ካብ ምግባር ክፉእ ክግበረልካ ይሓይሽ። ኣብ ዓለም ብክብሪ ምንባር ዘሎ ዝሓፀረ መንገዲ ንሕና ክንመስሎ ዝደለና ዓይነት ሰብ ኮንካ ምርካብ እዩ። ሃብታም ማለት ብዘለዎ ዝዓገበ ሰብ እዩ። ዕግበት ድማ ናይ ተፈጥሮ ሃብቲ እዩ። ኣብ ዓለም ብዘለዎ ዘይዓገበ ሰብ ፅባሕ ዝረኽቦ ነገር እውን ኣየዕግቦን እዩ። ንኩሉ ነገር መቕረዚ ዝህቦ ንኩሉ ነገር ውሑድ ድሌት ምህላው እዩ። ጥዕና ዘለዎ ኣእምሮ ብዛዕባ ሓሳባት ይዛረብ። ማእከላይ ኣእምሮ ብዛዕባ ፍጻመታት ይዛረብ። ድኹም ኣእምሮ ድማ ብዛዕባ ሰባት ይዛረብ። ዕርክነት ክምስርት ኣይትቐልጥፍ ምስ መስረትካ ግን እሙንን ጽኑዕን ኩን። ብዘይ ዕርክነት ኣብ መንጎ ሰባት እምነት ክህሉ ኣይክእልን። ሕሜት ካብ ሰባት ኣርሕቆ ልክዕ ከም ትጠፍእ ሓዊ። ብጥዕና ምንባር ካብ ስስዕን ቅንን ርሓቕ። ሕርቃን ምስ ጀመረ ጥበብ ትጠፍእ። ንሓደ ሰብ ክትፍትኖ እንተደሊኻ ስልጣን ሃቦ። ዝቐልጠፈ ትምህርቲ ብጌጋታትካ ምምሃር እዩ። ትዕቢት ንጥፍኣት ትቕድማ። ተፈጥሮ ክልተ እዛን ሓንቲ መልሓስ ዝዓድለና ካብ ንዛረቦ ዕዝፊ ክንሰምዕ ኢሉ እዩ። መንገዲ ጥበብ ቃላት ምትንታን እዩ ዝጅምር። ዝኾነ ተመርዖ ጽብቕቲ እንተኾይና ሕጉስ ክትከውን ኢኻ፣ ከፍእቲ እንተኾይና ድማ ፈላስፋ ክትከውን ኢኻ። ንሓዳልካ ብትዕግስትን ፍቕርን ሓዞ። ዝሓሰረ ፍቕሪ ቀልጢፉ ይጠፍእ። ሓደ ንጉስ ክነግስ ዘለዎ ብሰንኪ ዘውዲ ዘይኮነስ ብሰላጥ ጥበቡ ክኸውን ኣለዎ። ሕጊ ዘይብሉ ፍትሒ ባርነት እዩ። ኣብ ሃገር ሰላም ዝሰፍን ነፍሲ ወከፍ ዜጋ ነብሱ ክገዝእ ንዝኽእል እዩ። ሞት ንሰባት ካብ ዝወርዶም እቲ ዝዓበየ ፀጋ ክኸውን ይኽእል እዩ። ሞት ማለት ድቃስ እዩ ወይ ድማ ናብ ካልእ ዝሓሸ ቦታ ምስጋር። ሙማት ኣይትፍራሕ ከም ሰብ ዘይምንባር ግን ፍራሕ። ንባዓትካ ፍሽኽታ ንላዕሊ ሓቂ ይዛረብ። ዝበርታዕ ቃልሲ ምስ ነብስኻ እዩ። ዝበለፀ ምግቢ ጥሜት እዩ። ዝበለጠ መስተ ጽሚ እዩ። ህይወት ብዘይ ዕላማ ከም መራሒ ዘይብላ መርከብ እያ። ንጹህ ሕልና ዝበለጠ መተርኣስ እዩ። ክሳብ ክንደይ ብዙሕ ነገር እዩ ዘድልየኒ። ቅድሚ ምዝራብካ እቲ ትዛረቦ ሓቂ ድዩ ጽቡቕ ድዩ ጠቓሚ ድዩ ኢልካ ሕሰብ። ኣነ ዜጋ ዓለም እምበር ዜጋ ግሪክ ወይ ኣቴንስ ጥራይ ኣይኮንኩን። ፍልጠት ዝበለጠ ጽባቐ እዩ። ኩሉ ግዜ ክትመሃር ድለ ምክንያቱ ህይወት መምህር እያ። ሰብ ንስነ ኣእምሮኡ መንፈሳውን ጽባቐኡ ዕሽሽ ኢሉ ንስጋዊ ጽባቐን መልክዑን ጥራይ ክሓስብ የብሉን። ስጋ ይበሊ እዩ ነፍሲ ግን ናይ ዘለኣለም መንበሪ ጥበብ እያ። ስለዚ ነብስኻ ብሰናይ ተግባርን ጥበብን ንምምጋብ ቀዳማይ ስራሕካ ይኹን። ሓደ ነገር ቁሩዕ ስለዝኾነ ጥራይ ስራሕየ እምበር ሰባት ክንድኻዊ ክኸፍሉካ ኢልካ ኣይትስራሕ። ሰናይ ተግባር ንባዕሉ ዓስቢ እዩ ምክንያቱ ነብስኻ ቅሳነትን ክብረትን ስለዝህባ። ዓለም ኩላ ክትወቕሰካ ከላ ሕልናኻ ግን ቁኑዕ ኣለኻ እንተይሉካ ካብቲ ናይ ዓለም ነቐፌታ ንላዕሊ ንሕልናኻ ክትሰምዖ ይግባእ። ምስ ሕልናኻ ሰላም ምፍጣር ካብ ምስ ዓለም ሙሉ ምስማዕ ይበልፅ። ሓደ ሰብ ኩሉ ይፈልጥ እየ ክብል ምስ ዝጅምር ንምምሃር ዘለዎ ዕድል ይዓፅዎ። ትሕትና ማለት ድርነትካ ምፍላጥ ማለት እዩ። እዚ ድማ ናብ ዝለዓለ መንገዲ ጥበብ ይመርሕ።
ብሰንኪ ካልኦት ዝገበሮ ጌጋ ተቆጢዕካ ሕነ ክትፈድ ትሓስብ እንተሃሊኻ ቅድም ቀዳድ ነብስኻ ኢኻ ሰላም ትኸላ ዘለኻ ሕርቃን ርትዓወት ተሓስበኻ ስለ ዘዕብሮ ብልቦና ክትስዕሮ ኣለካ። ኣብ ግዜ ፀበባ ይኹን ኣብ ግዜ ደስታ ሓደ ዓይነት መትከል ክህልወካ ይግባእ። መትከል ከም ኩነታት ክቅየር የብሉን። ቃንዛኻ ስጋዊ ስምዒት ጥራይ እዩ። ንኣእምሮኻ ክሳብ ዘየበላሸዎ ንነፍስኻ ክጎዳ ኣይክእልን እዩ። ሓደ ነገር ጥንቲ ነይሩ ስለዝተባህለ ጥራይ ሰቒልና ክንቅበሎ የብልናን። ኩሉ ግዜ ብሚዛን ኣእምሮ ክንምርምሮ ይግባእ። ሰባርያን ድሌታቱ ክኸውን የብሉን። መግቢ፣ መስተ ወይ ካልእ ወልፍታት ክትቆፃፀሮም ከለኻ ኢኻ ነፃ ሰብ ትኸውን። ሓቀኛ ሓጎስ ኣብ ግዝያዊ ዕግበት ዘይኮነስ ኣብ ጥበባዊ ህይወት እዩ ዝርከብ። ሰብ ጻድቕን ጥበባውን ምስ ዝኸውን ካብ ዝኾነ ይኹን ግዜ ሕጉስ እዩ። ትብዓት ማለት ስምዒታዊ ድፍረት ዘይኮነስ እንታይ ዘይክትፈርህን ኣለካ ምፍላጥ እዩ። ሓቀኛ ትብዓት ንሞት ኣይፈርህን እዩ፣ ንበደልን ፍጻመ ግን ይፈርህ። ሰብ ቅድሚ ብዛዕባ ከዋኽብቲ ፖለቲካዊ ካልኦት ሰባት ምርድኡ መጀመርያ ብዛዕባ ገዛ ርእሱ ክፈልጥ ይግባእ። እዚ ማለት ድኹም ጎንኻ ጥንኩር ጎንኻ ብንጹር ምርዳእ ማለት እዩ። ነብስኻ ብትኽክል ምርዳእ ንዓለም ብትኽክል ክትርዳእ የኽእለካ። ሓቀኛ ጥበበኛ ሰብ ኩሉ ይፈልጥ እየ ዝብል ሰብ ዘይኮነ ምንም ከምዘይፈልጥ ዝፈልጥ ሰብ እዩ። ሰቕራጦስ ነቶም ምሁራትና ዝብሉ ሰባት ይሓተው እሞ ንሳቶም ግን ከምዘይፈልጡ ክንሶም ከም ዝፈልጡ ኮይኖም ይቐርቡ ነበሩ። ንሱ ግን ከምዘይፈልጥ ስለተኣመነ ጥበበኛ ተባህለ። ፍትሒ፣ ትብዓት፣ ሃይማኖታውነት ኩሎም ዝተፈላለዩ ነገራት ኣይኮኑን። ኩሎም ሓደ መበገሲ ኣለዎም፣ ንሱ ድማ ጥበብ እዩ። ጥበብ ዘለዎ ሰብ ኩሎም እዞም ባህርያት እዚኦም ኣለዎ። ሰቕራጦም ምስ ሰባት ክዛረብ ከሎ ነብሱ ወላ ሓንቲ ከምዘይፈልጥ ገይሩ ምቕራብ ነቲ ኩሉ ይፈልጥ እየ ዝብል ሰብ ሕቶታት እንዳሓተተ ባዕሉ ኣብ ድንቁርና ከም ዝወድቕ ይገብሮ። ሰቕራጦስ ነብሱ ከም መሕረሲት እዩ ዝሪኣ። ከምቲ መሕረሲት ህፃን ክውለዳ ትሕግስ፣ ሰቕራጦስ ድማ ንሰባት ብሕቶታት ኣቢሉ ሓቂ ካብ ኣእምሮ ሰባት ክትውለድ ይሕግዝ። ፍልጠት ካብ ወፃኢ ዝርከብ ዘይኮነስ ኣብ ውሽጢ ነፍሲ ወከፍ ሰብ እዩ ዝርከብ። ሕማቕ ዝገብር ሰብ ብንጹር እቲ ዝገብሮ ዘሎ ሕማቕ ምዃኑ ብንጹር ኣይተረድኦን ስለ ዝኾነ እዩ። ንኣብነት ሰራቅ ክሰርቕ ከሎ እቲ ገንዘብ ሓጎስ ዘምፀሉ ስለ ዝመስሎ እዩ። እቲ ስርቂ ነፍሲ የበላሽዎ ከም ዘሎ ግን ኣይተረድአን ዘሎ። ኩሉ ነገር ዕላማ ኣለዎ። ንኣብነት ካራ ናይ ምቑራፅ ዕላማ ኣለዎ። ጽቡቕ እንተቖሪፁ ብሉፅ ይበሃል። ናይ ሰብ ዕላማ ድማ ኣእምሮኡ ተጠቂሙ ብስነ ምግባር ምንባር ማለት እዩ። ሓደ ሰብ ነዚ ዕላማ ዝወቅዕ ከሎ ጥራይ ብሉፅ ዝበሃል። ጽሑፍ ንኣእምሮ ሃካ ይገብሮ። ምክንያቱ መጽሓፍ ሓደ ነገር ጥራይ ይነግረካ፣ ሕቶ ተሓቲትካዮ ኣይምልሰልካን እዩ። ሓቀኛ ትምህርቲ ዝርከብ ኣብ መንጎ ክልተ ህያዋን ዝግበር ምልልስ ጥራይ እዩ። መጀመርያ ሰብ ብስጋዊ ጽባቐ ይማረኽ፣ ብድሕሪኡ ናብ ጽባቐ ነፍሲ ወይ ባህርያት ይድይብ፣ ኣብ መወዳእታ ድማ ናብቲ ዝለዓለ ጽባቐ ጥበብን ሓቅን የፍቅር። ሓቀኛ ፍቕሪ ናብ ፍልስፍናን ሓቅን ዝመርሕ ሓይሊ እዩ። ጥበብ ፍልጠት እዩ። ብዙሓት ጻድቃናት ኣቦታት ኣዝዮም ሕማቕ ውሉድ ክህልዎም ንርኢ ኢና። እዚ ማለት ስነ ምግባር ብምኽሪ ወይ ብመብርሒ ጥራይ ዘይኮነ ነፍሲ ወከፍ ሰብ ባዕሉ ብናይ ውሽጢ ተመክሮ ምግላፅ ሓቅን ዘጥርዮ ዓሚቕ ነገር እዩ። ፈላስፋ ኩሉ ግዜ ንነብሱ ካብ ስጋዊ ድሌታትን ስጋዊ ማእሰርትን ሓራ ከውፅእ ኣይፅዕር። ሞት ድማ ነቲ ነፍሲ ካብ ስጋ ናይ ምፍላይ መስርሕ ስለትፍጽሞ ፈላስፋ ብሂወት ከሎ ነፍሱ ካብ ስጋ ከም እትፍለስ ብምልማድ ንሞት ብሰላም ይጽበያ። ሰቕራጦስ ንፍቕሪ ከም ስጋዊ ስምዒት ጥራይ ይርኦን። ፍቕሪ ማለት ኣብ ውሽጢ ሓደ ሰብ ንዘሎ ጽቡቕ ኣምላኻዊ ነገር ምድላይ እዩ። ፍቕሪ ነፍስና ካብ ምድራዊ ጽባቐ ናብቲ ዘለኣለማዊ ረቂቕ ጽባቐን ሓቅን ዘሰጋገድ መሳልል እዩ። ሓቀኛ ፍቕሪ ንሰብ ናብ ጥበብን ሰናይ ተግባርን ክመርሕ ከሎ ጥራይ እዩ ትርጉም ዘለዎ።
ሰቅራጦስ ነቶም ብቃላት ሰባት ዘታሉ ፖለቲከኛታትን ተዛረብትን ይነቅፎም እዩ። መደረኦም ንሰብ ዝጠቅም ዘይኮነስ ከምቲ ሓደ ሰብ መግቢ ከም ዝጥዕም ገይሩ ዘዳልዎ ግን ጥዕና ዘይህብ ንሳቶም እውን ህዝቢ ብጥዑም ቃላት የደናግርዎ እምበር ሓቀኛ ፍልጠት ኣይሂብዎን። ኣብቲ እዋን ደቂ ኣንስትዮ ማዕረ ደቂ ተባዕትዮ መሰልን ፍትሕን ዘይረኽባሉ ዝነበራ ግዜ ሰቅራጦስ ግን ደቂ ኣንስትዮ እውን ማዕረ ደቂ ተባዕትዮ ዓቕሚ ብጥበብን ፍትሕን ኣለዎን ይብል። ሓደ ሰብ ብሰንኪ ስጋዊ ፆቱ ዘይኮነስ ብናይ ነፍሱ ዓቕሚ እዩ ዝዕቀን። ስለዚ ደቂ ኣንስትዮ ብማዕረ ትምህርትን መሪሕነትን ክረኽባ ከም ዝግባእ ይኣምን ነበረ። ሕማቕ ንዝገበረካ ሕማቕ ኣይትግበሮ፣ ንዝበደለካ ምብዳል ባዕልኻ በደለኛ ምዃን ማለት እዩ። ሓደ ጥበበኛ ሰብ ኣብ ልዕሊ ዝኾነ ሰብ ሓሳረ መከራ ከውርድ የብሉን። ሕብረተሰብ ከም ሓደ ሓያልን ብርቱዕን ኣራዊት እዩ። እቶም ናይ ፍልስፍና መምህራን ድማ ነቲ ኣራዊት ዘሐጉሶ ነገር እናሃቡ የሐጉስዎ። እዚ ማለት ነቲ ህዝቢ ባህ ዘብሎ ነገር ጥራይ ይምህሩ እምበር ነቲ ህዝቢ ብሓቂ ዘድልዮ ሓቂ ኣይነግርዎን እዮም። ፈላስፋ ግን ዋላ እቲ ኣራዊት እንተተቆጥዐ ነቲ ክሰምዖ ዘለዎ ሓቂ ግን ይነግሮ። ሳእኒ ክትሰፍይ እንተደሊኻ ናብ ኪላ ሳእኒ ሰፋያ ትኸይድ። መርከብ ክትሰርሕ እንተደሊኻ ናብ ኪላ ፀራቢ ትኸይድ። ሃገር ንምራሕ ግን ንምንታይ ሓደ ፍልጠት ዘይብሉ ሰብ ትመርፁ? ፖለቲካ ናይ ሰብ ሞያ ክኸውን ኣለዎ።